ቁጠባዊ ዕብየት ሓንቲ ሃገር ብተሳትፎ ኩሉ ኣካል ሕብረተሰብ እዩ ዝረጋገጽ። ሕብረተሰብ ተደጋጊፉ እጃሙ ዝገብር እቲ ንኽትበጽሖ ዝተለምካዮ ከም ዝብጻሕ ናይ ቀረባ ታሪኽ ቃልሲ ኣኻል እዩ። ሕጂ እውን እንተኾነ ቃልሲ ቁጠባዊ ሓርነት ንምርግጋጽ ዝካየድ ዘሎ ጻዕሪ ስታፍ ናይቲ ዝተሓተ ኣካል ሕብረተሰብን ኮምን ንኽጽምበሮ መንግስቲ ኣብ ኩሉ ዓውዲ ንኹሉ ብማዕረ ዕድላት ብምኽፋት ዜጋታት ዝተፈላለዩ ስልጠናታት ብምሃብ ኣብ ህንጸት ሃገር እጃሞም ይገብሩ ኣለዉ። ሎሚ ደቂ ኣንስትዮ ኣብ ኩሉ ዓይነት ሞያ ተዋፊረን ይሰርሓ ኣለዋ። ደቂ ኣንስትዮ ሃገርና ኣብ መዳይ ሕርሻ ጀራዲን ወኒነን ፍርያት ዘፍርያን ከምኡውን እንቃቑሖ እንዳፍረያ ኣብ ዝለዓለ ደረጃ ዝበጽሓ ቁጽረን ካብ ግዜ ናብ ግዜ ኣብ ኩሉ ዞባታት ሃገርና እንዳወሰኻ ይመጽ ኣለዋ። ድሕሪ ናጽነት ደቂ ኣንስትዮ ነቲ ብወዲ ተባዕታይ ጥራይ ዝስራሕ ኮይኑ ዝእመነሉ ዝነበረ ኣተሓሳስባ ብግብሪ ቀይረን ማዕረ ደቂ ተባዕትዮ የበርክታ ኣለዋ። ሕጂ እውን እንተኾነ ኣብ መፍረ ንህቢ ተዋፊረን ዕውስ ስራሕ ካብ ዝሰርሓ ዘለዋ ኣብነታዊት ኣፍራይት ንህቢ ወይዘሮ ማና ሒዝናልኩም ቀሪብና ኣለና። ኣጀማምራይሲ ኣብ ሕርሻ ዕሙቕ ዝበለ ኣፍልጦ ይነበረንን ግን ሓደ ግዜ ቴሌቪዥን እናተኸታተልኩ ከለኹስ ኣነ ሃብ ዘፍሪ ሙሴ ዝበሃል ኣሎ ሙሴ ጀብጀብ ድብልዎ ንሱ ኣብቲ ቴሌቪዥን ክገልጽ ርእዮ ማለት እዩ። ሕጂ እንታይ እዩ ክገልጽ ከሎ እቶም ኣህና ህባብ ነፍሲኦም ጊታር ሒዙ ጊታር እናበለ እሞ በዚ ከባቢ ቤት ገርግሽካ ሕጂ ኣነ ንህቢ እውን ዝጓድኡ ጸገም ዘለዎም ገለ ኣይመስለንን እዩ ነይሩ ዋላ ፍልጠት ዘድልዮም እውን ኣይመስለንን እዩ ነይሩ እንዳሓር በቃ ንህብስ ክገብር የለስ ወሲነ ማለት እዩ። በዚ እታት የጀማሚረ ነቲ ናይ ንህቢ ነገር ወይዘሮ ማና ነቲ ዝረአቶ ብግብርን ምስናይ ስርሓ ብክልተ ቆፎ ንህቢ ዝጀመረት ብኣድማዒን ምስራሕ ፍልጠት ከም ዘድልያ ብምእማን ብገዛ ርእሳ ምስ ንህቢ ዝተኣሳሰሩ ጽሑፋት ከተንብብ ጀመረት። ኣጀማምራይ ብክልተ ንህብን ክልተ ቆፎን የጀሚረ መሳርሒ እውን ኣይነበረንን መከላኸሊ ከምዚ ሕጂ ጌርናዮ ዘለና እውን ኣይነበረንን ጥራሕ ንህብን ቆፎን ሒዘ የጀሚረ እንዳተነኸስካ እንዳሓበጥካ እዩ ነይሩ እንዳሓር ግን ካብኡ ነይሩ እንታይ ተረዲእ ማለት እዩ ከንብብ ከም ዘለኒ ክፈልጡን ከም ዘለኒ እንድሕርነት ስራሕ ክሕዞ ኮይነ ዓር ሓንቲ ናይ መጀመርታ ብሚኒስትሪ ሕርሻ ተጻሕፈት ዘመናዊ ምፍራይ ንህቢ ኣብ ኤርትራ ትብል መጽሓፍ ረኺበ ንዓ ብል ጀሚረ ማለት እዩ ከንብብ ጀሚረ ብዙሕ ኣጊዛትኒ ነቲ ወሲና ዝኣተወቶ መፍረ ንህቢ ጽቡቕ ውፅኢት ስለ ዝረኸበትሉ ናብ ዝለዓለ ደረጃ ንምብጻሕ ስራሕ ቀጸለት። ንህቢ ኣርባሕ እዩ እንታይ እዩ ናይ ንህቢ ነገር ቀዳይ ነገር መግቢ ኢልካ ባዕልኻ ሰሪሕካ ተምጻሉ ትሽገረሉ ነገር ኣይኮነን ብዙሕ ዘይዓጸኽዎ ዘይከፈትክዎ ዝበሃል ነገር የለን ባዕሎም እዮም ዝኣትዉ ዝወፁ ባዕሎም እዮም መግቦም ዝምእሩሩ ብዙሕ ነገር ይሕግዙኸ ጥራሕ እንታይ እዩ ግን እዚ ማለት ፈኒኻዮም ትኸይድ ማለት ኣይኮነን ኣሉኻ ንዖም ዘድልዮም ነገር ከኣኒ ኣብቲ ምሕደራዊ ከዓ ብርቱዕ ክትከውን ኣለካ ነቲ ምምሕዳር ናይቶም ንህቢ ኣዚኻ ብርቱዕ ክትከውን ኣለካ መስተውዓል ክትከውን ኣለካ እንታዮም ጸልኡ እንታዮም ዝፈቱ እዚኢታት ንድሕር ፈሊጥካ ኣርባሕ እዩ። ወይዘሮ ማና ፈለማ ንህባ ኣብ ማይ ሕውፃ ቀዋሚ ጌራ ትሰርሕ እኳ እንተነበረት ቅድሚ 2 ዓመት ግን ናብ ሕምብርቲ ብምጓዓዝ ኣብ ሕምብርቲ ዝያዳ ውፅኢት ከም ዝረኸበትሎም እያ ትገልጽ። ዳርጋ እዚ 15 ዓመት ክብለካ ከለኹ ኣብዚ ማይ ሕውፃሲ ካብዘን 15 ዳርጋ 13 ዓመት ኣብ ማይ ሕውፃ ገይረ ሕጂ ኣብዚ ማይ ሕውፃ ከም ዝስሪኦ ደሓን እዩ እቲ መግቢ ይስኡን እዮም ኣይትብሎም ኒኻ ግን እንታይ ኣሎ ዛሕሊ ኣለዎ ብጣዕሚ ዛሕሊ ኣለዎ ዲጋታት ኣሎ ሕጂ እቲ ዲጋ ዛሕሊ ስለ ዝገብረሎም ሳቶም ከዓ ዋላ ብዙሕ መግቢ ሃሉ እንድሕር ዛሕሊ ኣሎ ኮይኑ ባዕሎም እዮም ዝህልኽዎ ንነብሶም ነቲ ሓይሊ ማለት እዩ ኤነርጂ እቲ ማዕርሽዑት ካይትረክብና ኣለኻ ማለት እዩ። ሕጂ እዛ ነገር እዚኣ ንዓይ ቅርብተይ ኣብቲ እቶቶም ስለ ዋሕዲ ዘርኣዩኒ ንሕምብርቲ ወሲዶም ቆላቁል ዝበሃል ቦታ ኣብኡ ድሓን ዝኾነ ውፅኢት ረኺበሉ ጽቡቕ ውፅኢት እምበር ማለት ኣብዚ ቦታ እዚ መስከረም ዝበሃል ዳርጋ ኣይርከብኒ ነይሩ ኣብኡ ግን ኣብ መስከረም ዳርጋ 4 ግዜ ረኺበ ማለት እዩ ጽቡቕ ተሓጒሰሉ ፍርያቱ ምስ ጠለብ ማዕርን ውፅኢቱ ብመንጽር ኣገባብ ኣሰራርሓ ቆፎ እውን ብመጠኑ እናማዕበለ ክመጽእ ባህርያዊ እዩ። ኣብዚ እዋን በጀካት ዘመናዊ ቆፎ ጋብላው ቆፎ ማዕቢሉ ይርከብ። ወይዘሮ ማና እውን ጋብላው ቆፎ ሰሪሓ ጽቡቕ ምህርቲ ትረክብ ኣላ። እዚ እንሰርሓሉ ዝጸናሕና ከም ትሪኦ እዚ ዘመናዊ ቆፎ እዩ
إذن زمناوي مالت مستبهلاوي كونن تبهلاوي سي باتي عيبا باتي حمد قال غيرو زسرح نديو حجي نسو كتنقاص عصو صقم አለዎ ما ينتهاري موخفر كشكايو بزح شجرات سنيرو اي ولا بزح شجرات هالو برو خا سرح نيرو حجي ግን ኣብዚ ግዜ እዚ ኸኣኒ እቲ ሰብ እንታዩ እቶም ተማራመርቲ ድዮም እቶም ኣፍረይቲ ድዮም ካብ ግዜ ናብ ግዜ እቲ ሓሳቦም እንዳማዕበልዎ እንድዮም ዝመፁ ካብታ ዘመናዊት ኢልና ነዚኣ ንገብራህቲ እዚኣ ትበልፅ ዝብል ሓሳባት ኣሎ ማለት እዩ ኣብዚ እዋን እዚ ኣብ በዓል ኬንያ ኹን ኣብ በዓል ኡጋንዳ ኹን እውን እዚ ኣዝዩ ዝስራሓሉ ዘሎ ሕጂ ማለት እዩ እንታይ እዩ እንድሕር ኢልና እዚኣ ጋብላዊ ቆፎ ወይ ከዓ ቶባር ሃይፍ ካብሉ ኣብ ናይ እንግሊዝኛ ቋንቋ ማለት እዩ እንታይ ኢና ንህቦም እዚአን ትሪእን ዘለኻ ጨዳዳት እዚአን ኣብ ነፍሲ ወከፍ እዚኣ ሓንቲ ቅጫ እዮም ዝገብሩ ብታሕቲ ላታ ነታ ቅጫ ክትምስርት ትኽእል ኣብኣ ነፃ ኮይኖም ይምስርቱ ሕጂ ኣብዚ በዓልና ኢና ንመርሖም ኣብዚ ግን እቲ ባህርያዊ ጠባይናቶም እዮም ዘርእዩ ድሓር ከዓ ሙሉእ ብሙሉኡ እቲ መጀመር ንብሎም ስምዒ ንህቦም ዝነበርና ኣብዚ ኣይወሃቡን እዮም ኣብዚ በዓሎም እዮም ዝገብሩ ኩሉ ነገራት ልክዕ ከምቲ ባህርያዊ ናቶም ስለዚ እንታይ ንረክብ ኣለና ኣብዚ ማለት እዩ ዝያዳ ስምዒና ንረክብ ንሳቶም ከዓኒ ከምቲ ናቶም ባህሪ ከዓ ተኣሽሙ ገብሩ ዝደለይዎ ዓይነት መንገዲ ገይሮም ከዓ ከምዚ ናይ መሽረፈት ቅርጽ እንዳገበሩ እዮም ዝሰርሕዎ ነፃ ኮይኖም ከዓ ይሰርሑ ማለት እዩ ወይዘሮ ማና ኣብ መጀመርያ ኣብ መፍረ ንህቢ ክትዋፈር ከላ ዝኾነ ፍልጠት እኳ እንተዘይነበራ ካብ ግዜ ናብ ግዜ ግን በቲ ሚኒስትሪ ሕርሻ ዝውድቦ ዝነበረ ኣስተምህሮ ብምስታፍ ብዙሕ ፍልጠት ከም ዝቐሰመትን ኣብ ስርሓ ከም ዝተሓገዘትን እያ ትገልጽ ብዝተፈላለዩ ካብ ወፃኢ ዝመፁ ይኹኑ ኣብ ውሽጢ ዓዲ ዘለዉ ክኢላታት ብዝወሃበና ዝነበረ ስልጠናታት እንዳዓመቕኩ ክኸይድ ክኢለ ማለት እዩ ሓንቲ ስልጠና ምስ ወሰድኩ እንታይ እዩ ዝስማዓኒ ዝነበረ ኩሉ ነገር ዝፈልጦ እዩ ዝመስለኒ ነይሩ ድሕሪኡ ግን ሓንቲ ስልጠና ድሕሪኣ ክትመፅእ ከላ እውን ናታ ትሕዝቶ ሒዛ ትመፅእ ገርመካ ከምዚ ከሎ ድዩ ኢኻ ትብል ኣብቲ መጀመርታስ መዓር ምፍራይ ጥራሕ እንዲ ነይሩ ድሕሪ መዓር ምፍራይ ከዓ ስምዒ ምፍራይ በፂሐ ማለት እዩ ድሕሪ ስምዒ እውን ዝተፈላለየ ትሕዝቶታት ኣብ ቆፎ ከም ዘሎ እንዳፈለጥኩ ክኸይድ ክኢለ እዚ ዝግበር ዝነበረ ስልጠናታት ናይ ጻዕሪ ናይ ሚኒስትሪ ሕርሻ ኮይኑ ካብ ደገ ዝመፁ ክኢላታት ከም በዓል ካብ ኪዋ ነይሩና ንኣብነት ሕጂ ራውል ንብሎ ኣዝዩ ብዙሕ ነገራት ዝተሓዘና ፍልጠት ንዝነውሐ ብዝሓፀረ ንዝኸበደ ብዝቐለለ ዝወስድ ናይ ጥበብ መንገዲ እዩ ኣብዚ እዋን ነቲ ዝነበረ ኣተሓሳስባ ምብርባር ንህቢ ብቐትሪ እውን ከም ዝብርበር ብግብሪ ስለ ዝረኣየት ዝረኸበቶ ፍልጠት ሓጋዚ ከም ዝነበረ እያ ትብርህ ንህብሲ ኣብ በረኻ ኮይኑ እንድሕር ኣብ ከባቢኡ ሰብን እንስሳን ዘየለ ኮይኑ ቀትርስ ድላይካ ክትገብር ትኽእል ኢኻ እቲ ቀደም ዝነበረ ኣፍልጦ ናህና ግን እንታይ ነይሩ እታ ፀሓይ ክሳብ ተዓርብ ሰኸፍ ኢልና ኢና ንፅበያ ነርና ክፅልምት ኣለዎ እዚ ነይሩ ዓብ ፀቕጢ ነይርዎ እዚ ትምህርቲ ምስ ወሰድና ግን ንዓይሲ ኣብ ሂወተይስ ሓደ ዓብ መቐይሮ ኮይኑ ማለት እዩ እሱ ጥራሕ ዘይኮነ ከመይ ከም ነፍሪ ንህቢ እቲ ቀደምሲ መዓር ከመይ ጌርካ ተፍሪ እንድዩ ነይሩ ድሕሪኡ ግን ንህቢ እውን ከመይ ጌርካ ከም ተፍሪ ከመይ ጌርካ ከም ተዳቕሎም እቶም ዝበለፁ ዓይነት ኣፍረይቲ ብጠባዮም ኮነ ብኩሉ እቲ ኣተሓሕዝኦም ኮነሲ ብሉፃት ኢልካስ ከተፍርዮም ናይ ምኽኣል እውን ተማሂርና ማለት እዩ ድሕሪኡ እውን ኣብ ቻይና ኸይደ ዝወሰድኮ ትምህርትታት ነይሩ ውፅኢት ንህቢ ኪኖ መዓር ካልእ ተወሳኺ ረብሓታት ከም ዝረከቦን ኣብ ቆጠባዊ ዕብየት እውን ልዕል ተራ ከም ዝፃወትን በቲ ዝተረኽበ ኣስተምህሮ ዝተገንዘቡ ክኢላ ነቲ ዝረኸበቶ ፍልጠት እውን ከም ዝንዕዘቦ ዘለና መስርሕ ዝተፈላለዩ ውፅኢት መዓር ብተግባር ቀይራ ዕውት ፈተና ኣካይዳ ትርከብ ሓደ ጋናዊ ዶክተር መፂና ነይሩ ሕጂ ንሱ ናቱ ከዓ ፍልይ ዝበለ እንታይ እዩ ኣብ ቆፎ ዝርከብ ትሕዝቶ ንሱሲ ከመይ ጌርና ኣህብቲምና ቫልዩ ኣዲሽን ዝበሃል ትምህርቲ ኢና ወሲድና ኣህብቲምናስ ከመይ ጌርና ኣብ ጥቕሚ ናህና ከም ነውዕሎ ኣብ ጥዕናና ኮነ ኣብ ናይ ፋብሪካ ስራሓት ኮነ ከመይ ጌርና ከም ንመዓርሲ መዓር ጥራሕ ዘይኮነስ ንመዓርሲ ነቢት ክንሰርሖ ከም ንኽእል ኣቸቶ ክንሰርሖ ከም ንኽእል
مسكال استفعل نجارات حواويسنا كنطقمو لهم نخيل نمعر مالتي دحر معر كأني نبعل سمعي سمعسي تزخبري وكم معر يوم زبلو حجي أب علم أبانا بزح أيتكورنا لنا سمعي تزبلت أيو انتي تزبلت أزقبرو حدا نسمعي كم شمعة نفلتو نحنا كم توعف نفلتو كابو حليفو جن كريم كوينو مول ولي جعما خون خليو كريم كوينو نقربة ملفعي خون خليو كم كريم تساريحو نزي أرماديتات ناديو أقوحت ناديو بعنجايت الدسرح نعوقو منز أبارغي خون خليو كابو حليفون مسرحي مدهانيت أبنت زي أموكسيلسي يشفاني بزخان النجار كم شفاني ناي مدهانيتاتون خون خليو سلازي سمعي مالسي عب نجار مخانو ولا بعينة واقو أخطري أخلي خاون أب علم سكام معر سمعي كم زخبر كان معر جميرنا ويزرو معنا أما فرن هبي تكايدو زلا سراح زيادة نتوم أبز عودة توافيرهم زركبو أفريت نهبي تومكرو أسيموم كينو مفراي معر كحسبون ربحتات نهبي بزحون أقداسم كتباو طامي كم زلوه تقلز معرن دبوخناي تبلك اللاتنا معر سمس دبوخناي تحويسو ندق سبات أزيو حقازيو دبوخناي انتاي نحليل كاني دبوخناي نهبي ندقوم مقبخ خون زدالوه كاب عمبابا زمتسي بروتيني سازي اتي مبقسي نتوم نهبي نحل طعمهم كوين نتسبو نتقوموين داليوم توم تمارا مرتززنعوه دحر أنا توم أنا هب دقوم إزم أجيبهم زعبيهم كوينهم نتود سبون تعنو طبوي بزبل الجزء أخاني معارن دبوخناين تحويسة ندق سبات أزيو ما زاوز خنا مجبي كم زلوا ينقروا لي زي بمعار درجة مالتي قال إذا سمعي إذا سمعي زي دحري معر موز أنا نرخبون ديو إذا سمعي زي خاء أنت كنقبرون خل كم تنرئ زلنا شمعة كنقبرون خلينا قال أون أبزن رئ زلنا خاني صارت أنتولو فازلين له إذا راح يكونن ناي دك انستيو نز ناي چاپستيك ديو ليبستيك ديو ازمالتو ديو نزي تاتون بوزي حمز تقوملو جي اتطقموسي اذا طرح زي كونسي عمو زبله اللون ديو كنت انقالون كن اكبون كالنا مالتي عبره بحلنا مالتي خاف سمعي اذا نريو زلنا بزسي فريات ناي زمنا وقفون دي زمنا وقفو خاز سفالا لي نقرات كم تسرح رئينا لنا منستر حرشاء بوزحي يزعطلو نزي نقرات زينا خمعبل بوزحي ينعناون بسلطانا خونه بمتبع كونه أبز رجاز بتحنا زلو حجي تاينا خنبل صارت أنتو كنسرح سي تماهرنا يلنا فازلين كنسرح تماهرنا يلنا حجي نزا صارت أنتو تبهال حنت نجار الله تأتوا زي سيترونيلا أويل سيترونيلا عينة قطل إنديا كابتا قطلي زوات زيت الله توم تانتو زي فتوه نسا مستا سمعي حويسكا انتي تخونا الله زي تأرت أنتو تخونا الله أو هجرنا خاط أنتو أشجرتي ماله جن انتايو إذا أسي بدولار اللي خدمت مالت اللي خبدجة أو هجرنا خا أنت هالو ميم هالو ميم فلوتيو فوسي صارت عنتي مالتي حجي نتا ميم دو فتينا اتي اويل ناتو ابتا سمعنا اتو وي زيادو خاب دغ تمصا بخمزلناتا وي اتا اوصل دو مصيا ابز عدي تبازح ازي اتاتسي ناي حبار سرح كدليو ازي ناي حبار سرح زي كعبتنا خلي مالك اموداتا نويزرو مانا كابتو مكرات بغيسا نحرستوت كتم حلال فزلو عملقتي نختف عدل هبنيان يرنام حرستوتنا خمت قدم زتقسكو دارغا اب معاري نيرو تحيلنا كاو حليفو خا سمعي طواف نقلنا تبها لمبر شمعهم بسرعه تساريحو ابا قلقلوس زو علي قالو خنبل يشجري هذه حجي نزي زبهل زلو كم معار جميرنا كاب سمعي دحريو سمعي مرغنيا إذا كله زسي
ጥንቃቄ ዘድልዮ ነገራት እዩ ክንእከቦ ክንዕቀቦ እዚ ኢታት ከዓ ምስተዓቀበ ምስተኣከበ ከዓኒ ዓብ ነገር ክኸውን ይኽእል እዩ እንተስ ንሕና ዲና ክንህልኾ እንተስ ዕዳጋ ዲኹ ርከበሉ ገንዘብ እዩ ማለት እዩ እንድሕር ኣነ ንህቢ ዘፍሪ ኮይነ እዚ ስምዒ ዘይግደሰሉ ኮይነስ ስምዒ ይኸብር ኣለዎ ካብ መዓር ኣብ ዓለም እዛ ኣነስ ደክም ኣለኹ ማለት እዩ እንድሕር ብግቡእ ደ ኣኪበ ነት ስምዒ ንባዕሉ መረገኛሲ ዓብ ነገር ኮይኑ ኣሎ ብዓለም ጽባሕ ንግሆውን እኮ እንድሕር ኩሉ ሰብ መረገኛ ኣኪቡ መረገኛ ዝደልዩን ብዙሓት እዮም ሓደ ግዜ ሓንቲ ካብ ደገ ዝመፀሲ በጃኽ መረገኛ ሃብኒ ኢላትኒ እንታይ እዩ ፈሊጣቶላ ማለት እዩ ኣብ ዓዳ ኸይዳስ ገለ ነገር ክትገብር ትደልላ ስለዚ ተደላይነት ስለ ዘለዎ ብግቡእ ክንዕቅቦ ኣለና